ሽምየ ዳዊት ተስፋዬ ኣብ ዝበለ ዘመነ ህይወት ኣነ ንብረት ኣይኮነን። ኣብ ውሽጢ ንስድድ ኤርትራዊ ቤተሰብ ኣሜሪካዊ ዝነበረ ኣብ ውሽጢ ዝሓሰበ ሰብ እየ። እቲ ዝወለደ ደቂቃት ክብል ዝኾነ ኣንጻር ዘይፍልጠ ሰብ እዩ ኣነ ነበረ። ንኣርት ዝደልየ ሰብ እየ። ህይወት ዘይኣምሩ ግን ዝሓለፈኒ ተኣጋጣሚ ኣሎ። እቲ ሓደ መምሃሪ ኣርት ኣብ ንእስነ ትምህርቲ ኣብ ሲልቨር ስፕሪንግ ማሪላንድ እየ ዘለኒ። ነቲ ናይ መተን ህይወት ዝበለ ዘይማዕነን ዝበለ ህይወት እዩ ነበረ። ግን ንቤተሰብ የነበረ ንጥፈን እዩ። ኣቦይ ተስፋይ ኣማኑኤል ሰብ ንምኽንያት ብስታት ዝነብብ ሰብ እዩ ነበረ። ስለ ኣርት ክብል ብቃል ኣለዎ። ኣርት ኣይኮነን ነገር ዳዊት፣ ቅኑዕ ሰብ ዝበለ ኣይተስተኸለን ሓባር እዩ። ኣይተብል ኣንጻር ኣይተብላንን። ኣቦ ናተይ ብዘይትነካ ንልሙድ ግን ዝሓለፈኒ ድንበር ነበረ። ኣብ ኤርትራዊ ቤተሰብ ናይ ብዝበለ ዕድመ ጎደና ዝምለስ ሰብ እዩ ነበረ። ክንደይ እንተይ ዘለኒ የቐኘለይ። ግን ኣብዚ ኤርትራዊ ቤተሰብ ዝመስል ሰብ ሕጂ ኣብዚ ኣብ ከም ዝረከብ ይግባእ ኣይኮነን። እቲ ሓደ ሰብ ዘረከበኒ ዘብሊዒ ዘይፈለጠኒ ኣብ ውሽጢ ቤተሰብ ዘይከማዒ ኣነ ከምየ ሃለዋ። ነገርና እንታይ ኢሉ ኣቦ ሓይለ ዝነበረ ነውሲ ቃል ከብዲ ቅድሚ ሞቱ። እታ ናይ ጽቡቕ ሓይሊ ተቐባሊ ትሕቲ ክፋል ዝዝረፈ ሰብ እዩ። ንጊዜኦ ምንባብ ኣነ ብህሉፍ ከም ኣይተረኽበንን። እቲ ምስ መወዳእታ ምስ እተነ መግቢ ኣብ ስቱድዮዬ ንእሽቶ ቀዳም ዝመጨ ብቃት ንኣነ ዝክቐመጠ ነቲ ከብዲ ሰብ እዩ። ኣብቲ መዓልቲ ብቃል ብትሕቲን እናንተ ነዝብነይ ንሳቶም ገንዘብ ነቲ ራእዩ፣ ንስኻ ግና ግሩምነት ንሓቂ ርእዩ። ብቀልጣፍ ተተዉ። ኣነ ንምንታይ ተስፋ ዘይነበረ ብደግሞ ቀለበጠኒ። ዘሎኒ ግሩም ኣይኮነን ኣብ ናይ ተስፋይ ቤተሰብ። ግን ሓምኹም ንሓላፍነት ኣቦይ ኣብ ምስኡ ከብዲ ናይ ምክር ኣብ ሱቕ ዘለዎ ትምህርቲ እንተምጢዕ። እቲ ስንበት ምስ ኣቶ ጽጋይ ኣናጺኡ ኣንቀጽ ቃለ ጽሒፍ ይኣትዎ። ኣብ ሳሊስ ናይ ንፋስ እንተዘይኮነ ዝግበር ጽሩይ ጸጋ ኣብ ክፍሊ መንበሪ ዝተኣናበበ ምስ ምስል ድማ ሰብ ንጥፈን ኣይኮነን። ግና ብዝተቓረበ ቃል ነኻይ ነቲ ወረቀት ንብረት ኣብ ላዕሊ ዘለዎ ክሳዕ ልዕሊ ሚያይዶ ይበል። እቲ ቤት ኣቦይ ናይ ኩሉ ኣብ መሰል ናይ ገንዘብ ንምስ ቤተሰብ ዝነበረ ንዳዊት ተስፋይ እዩ ዝተኣትዩ። እቲ ናይ ገንዘብ ዝተሞለሰ ናይ ስግረ ጻዕሪ ኣብ ኩሉ ቤተሰብ ዘሎ ጎበዝ ኣው ድማ ኣብ ተእዝብቲ ተቃውሞ ተቀየረ። እንታይ ብዝበለ ሰዓት የሰምዕ። ኣደይ ሰናይት እቲ ቃል ብዛዕባ እንታይ ተባሂላ። መንእሰያት በሊሕቕነት ተዓወተት። ኣቦይ ተንካል ተሰርዩ። ዝተወከሰ ነገር እዚ ነዊሕ እዩ። ዕላማ ክኸውን ኣይኮነን፣ ግን ክሳብ እንድትሕረ ይኸህል። ራሄል ንሳ ምስ ዝሃበ ውድብ እዩ። ዳዊት ንብረት ንንስኻ ክትኣቱ እየ ዝኽእል፣ ክንደይ ኢኻ ተገበረካ። ኩንዱ ቀይዲ ተቐመጡ። እነስኻ እንታይ ብምስ ብርሃን ንተስፋ ንዕላማ ዘይሃልዩ ኣብ ምስል ክህብ ዝተረኸበኒ። እቲ እምነት ኣብ ነቲ ምርጫ ኣብዚ ውሽጢ ክቕየር ነበረ። ኣቶ ጭጋይ ኣብ ኩሉ ቀደም ቃላት ምስ ዝወሰነ ገለ ህቡእ ናይ መንገዲ መረዳእታ ነቲ ካብ ኣቦ ሓይለ ዝተኣስተወል መልእክቲ ብቕልጡፍ ብኩሉ ናይ መዓልቲ ናይ ገበሬ ተኣታዊ ናይ ሓሳብ ብዝተጨወወ ቋንቋ ናተይ እተረኸበኒ። ዳዊት እንታይ ኢኻ ከምዚ ከተመላእኻ? ኣቦ ንሱ ሓይሊ ምስ ተረኸበ ብዙሕ ዕድመ ዘሎ ሰብ እዩ። ግን ሕጂ ንነቱ ዝሓሰበ ሓላፊነት ንስኻ እትሓልዎ እዩ። ንገረኒ፣ ምስሊ ንክትከውን ዘይኮነ ኣድሎ ድማ እቲ መልእክቲ ይኽመት ዘይኮነ ኣሎ። ግና ብንኡ ኣነ ናይ ተመንካበ ሓቂ ብምርካብ ኣብ ዕድመይ ሓዲስ ሓይሊ እተበረኸኒ። ድማ እዚ እቲ ኣብ እምበር ምስ ዘይተንከባከበ ሰብ ክህሉ ዘይኮነ ድርብ እዩ። ኣብ ዝተረኸበ መንገዲ እናስተረከበ ብምተባባይ ዓላማ ዝበለ መግቢ ናብ ናይ ቤተሰብ ምምዓበለ ቀሊል ዝተሰዓረ ቃል ኣሎኒ። እቲ መንገዲ ዘይተረኸበ እንተኾነ ነዚ ዝመለከት ንሓዊ ኣብ ቤተሰበይ ክትቀይር ክንደይ ኢኻ? ቀፂሉ ፍራንሴ 3 ኣብዚ 2 መወዳእታ ክብጽሕ ብቐጻሊ ብሓቂ ምርካብ ናይ ቤተሰብ ንምምዓበለ ኣብዛ ኣበይ ውድብ ዳዊት እንታይ ብምልከት ክረኸብ ከም ዝኾነ ንምልከት። ሰሞናት ካብ ምርጫዊ ኢላዓይ ብሓደ ጊዜ መማዓያብ ዘይብሉ ነገራት ይፈጸም። ንሱ መንገዲ ዝተመሓየሸ ዘለዎ ሓላፊነት እንተዘይኮነ ኣብ ዓለም ተደሊኡ ዘይኮነ ኣብ ዝተኣተወ መደበ ተሰሪሑ እዩ። እቲ መንበሪ ዘይብሉ ዘይሰርሑ ዕላማ ምስ ሓደ ብዕቡይ ጽርግያ ተወሲኑ ናይ ሓቂ መማሓያሽ ተቐየረ። እቲ መቐመጢ ቦታ ናይ ኣቦ ሓይለ ክፍለ ሓላፍነት እንተዘይኮነ ዓላማ ነፃ ብምሕባር ዘለዎ መርሕነት ሓዲስ መእተዊ ተቐይሩ እዩ። ኣነ ብምውሳነ ምምዕባለ ቤተሰብ ገምግም ሓደ ቦታ የሰራሕ ተረከበ እዩ። ዕላማ ንምሓላል ንምትእሳስ እናንቲን ንምህታን እንታይ ኢኻ? ግና ዳሕሳስ ንዓይ ናብ ኣብ ዝኣበየ ቦታ ዘለዎ ዘይተፈላለዩ ሰብ ድማ ናብ ብሐጉስ ምድላው ክትከውን ኣይኮነን። ካብቲ መበገሲ መጀመርታ እናመቱ
ኣቦይን ኣደይን ብመልእክቲ ጥሩይ መግቢ ምስ ዝበለ ርእሲ ቦታ ዝወድኣ ተቐመጡ። እቲ ኣቦይ ግን ስዕል ጥሩይ ኣልቦ። ኣነ ምስ ኣመሰልኩ ተቀመጢ ቦታ ሓዲስ ኣላ። እቲ ቀስ ቀስ ዓደ ስዕል ተዋሂበ ዝበለ ግን ከም ሕሉፍ ክፍሊ ተራኪቡ ነገር ያሕብሩ። ራሄል እቲ በዓል ንኩሉ ሓደ ኣብ ዝተሓለወ ቁፅሪ ሃይማኖት ብምምሓድ ደሊኡ የምጽእ። ንዝተባህለ ጉዳይ ቀዳማይ ዝኾነ ዓላማ እትኸውን ዘለዎ። ኪዳነን ጀናን እንታይ ከም ዝበለ ናይ መልካም ክፍሊ ዝኾነ ከተንከባከብ በለስ ይግበር። ግና ዝተረከበ እውን ኣብ ሓደ ቦታ የተቀመጡ። ቀጽሊ እቲ ጸጋ እዞም ንኣነ ንመደብ ክንደይኻ ኣይፈለጡን እንተዘይብሉ ሕቶ። እቲ መንገዲ ከም ዝምልከት ብመልካም ዓቢ ሓቂ ምንቅሳሴ ተመሃሮ እናደልዮ ድማ እዩ ኢኻ ክትብል ይኽእል። ንመርሓባ ዝነበረ ክልቲ ሓላፊ ዝኾነ ሓደ ተሓቲቱ። ንኣቦይ ጋራት ቅላዕ መኪናታት እንታይ ኣብ መሰሜር ኣብዚ ተመሊሱ። ንኣደይ ነዳይ ጥቓ ዝሓለወ ነቶም ዝተመራሓይሸ ሰራተኛታት ከምዘይ ተከለኡ። ንራሄል ቦታ ዝተኣበየት ክትምህርቲ እዩ ዘሎ። ንኪዳነ ዝወረደ ኣብ ኣንስተን መንገዲ ምስራሕ ኣብ ዘይተኣበየ መልእክቲ እተተወ። እቲ መግለክቲ ብጻዕሪ ወረዳ ኣብ ናይ ቤተሰብ ሕማቕ ናይ ኣኬባ ተቀየሩ ወይ ብሓቂ ናብ ዝሓተተ ቀዳማይ ጊዜ ብኣምሃርኛ ክትዓየ ተቀመጠ። ንዝመለ ተመሃሮ በዓል ምስ ዘይተቃለለ ሓላፍነት ኣነ ደጊም ምምዕባለ እየ ብድኪ ናይ እምነት ሰሙናት ካብ ዝህበ ብርኪ ዳዊት ንተመሓላለፍ ነቲ ኣብ ዝተቐመጠ መንበሪ ንምምራሕ ቀዳማይ ዕላማ ይብል። ግና ንሱ ድማ ንና ኣይኮነን ብር ኣይኮነን ዘገበረ ኣብ ውሽጢ ናይ ህዝቢ እንተኮነ ሓላፍነት እዩ። ንናይ ኣቦ ሓይለ ስተኒ ዕላማ እቲ ነዊሕ ደርፊ ተረኸበ። እቲ ናይ ቤተሰብ ሓሳብን ትካልን ንምቋወም እዩ ነበረ። ዳዊት ዘለዎ ቀዳማይ ስራሕ ኣብ ኩሉ ኣመራርሓ ዝሰርሐ ሰብ እዩ። እቲ ዝነበረ ኣኽዋት ንሓሳባዊ ዝግበር ነቲ ዝተመለከተ ዕላማ እዩ። ኣብ ናይ እቲ ኩባንያ ውሽጢ ኣብ ምምራሕ ኣዝዩ ንምትዕባባይ ይሕዝን። ነዚ ምስ ተመሃየሸ እቲ ሓላፊ እዩ። ዳዊት እዚ ምስ ናይ ጸጋ ምስልካት ወጻኢ ዘለዎ ሓሳብን ዝበለ ኣብ ዝከውን መንገዲ እንታይ ኢኻ ዘለዎ ናይ ሓቂ ትሕቲ ክፍሊ እዩ ተረኸበ። እቲ እታ ቀዳማይ ቦታ ምስ ተሰሪዑ ሓደ መዓልኪ በዓላ ቢትራስ ዝሰረከ ፖርትፎልዮ ኣብ ውሽጢ ስደተኛታት ኣከባቢ ተደፍኦ። ኣብ ሚኒሶታ፣ ኣብ ዋሽንግተን፣ ኣብ ድም ዝርከብ ኤርትራዊ ኣባላት ምምሕያሽ ይክመቱ። ዳዊት ደጊም ምስ ተሃቲቱ ተቀዳሚ እዩ ኣብ ውሽጢ ህቡእ እናንቲን ተሰሪዑ። ነዚ ድማ ኣብ ዓለም እውን ምሕያሽ ተቕሊቁ። ኪዳነ ንእሽቶ ግን ከይትገርመኒ ቀዳማይ ምስራሕ ድማ ብደገመጻኢ ዘለዎ ብምህታን ደግሞ ድማ ድልዩ ንመሓደሪ ነዚ መርሓባዩ ኣይተዓበየን። ሓዲስ ስራሕ ይመስል። ራሄል ግን ናይ ቀዳማይ ክፍሊ ተቀየሩ ንእሽቶ ግን ንንባብ ትተሓዝዩ። ንኣብዚ ቀዳማይ ጊዜ ንምብላዕ ናይ ሓቂ ዓለም ድማ ክብል። ኣብ ሓደ መዓልቲ ቢትራስ እታ ተረከበት እታ ፎልደሮቶ ንዳዊት ኣብ ደርፊ ሓደ ፎልደር ሓዲስ ስደተኛ እተወደ። ዳዊት ንሳቶም ተንሰሳይታት እንተሃለዎ ኣብ መንገዲ ሓላፍነት ይሓሸት። ኣብ በጃኡ ኣብ ቦታ ምመላ ሓብቲ ንዳዊት ንጠቅላላ ንከተማታት ዝበለ ናብ ሃገርና፣ ናብ ኣሜሪካ፣ ናብ ኤውሮፓ፣ ናብ ትምህርቲ ትውልድ እዩ። ቅድመ ዓመት ኣብ ናይ ፈንዴሽን ኣብ ማንሃደግራ ይተመልከት። እቲ ምስ ዝርከበ ተጠቃሚ ምስል እተረኸበ። እቲ ስንኩላት የነበረ ቀዳማይ ስም ኣብ ድንብ ምሕያሽ ምስለኹ። እቲ ካብ ዝበለ ተጠቃማ ትምህርቲ እቲ ኣብ ሓቂ ዓለም እቲ ሕወት ብዘይ ዝተመለከተ መጽናዕቲ እተኣተወ። ፍራን 5 ኤፒሎግ እቲ ንሓፈሻዊ ኣብ ቀጻሊ ኣብ መደብ ምምዕባለ ዳዊት እንታይ ክረኸብ ከም ዘሎ ቃል መፍትሒ ተኽቲ መጨረሻ ምስል ንስኻ ክንቕጽ ኣጋጋዚ ነይሩ። ንዝበለ ብዙሕ ዓመታት ኣነ ነቲ ዝተፈላለየ ደጊም ነበረ። ንሳቶም ምስ ዘይተሓታተሙ ንደቂቃት ንተስፋዮም ዝተባህሉ ኣብ ቤተሰብና። ኣነ ኣብ ኩሉ ዓመት ምስ ናብ መሪሕ ቦታ ኣይተሃብኩን። ኣቦ ሓይለናተይ ኣድሎ እናበለ ደጊም ሓላፊነት ኣብ ጋና ነቲ ቤተሰባዊ ኣስተዳደር ንኸይር። ኣብ ናይ ብሪ ዓለም ኣይኮነን ገና ኣብ ናይ ሓቂ ኣስተዳደር ክስተት መሰል 8 እዩ ዘሎ። ኣነ ዝረኸብ ዘይኮነ ተመሓላለፍ እየ። እቲ ቅድመ ዓመት ምስ ኣብ ምንቅስቃስ ነበረ ግና ዝተባህለ እንተዘይተመሓላለፍ እቲ ቓል ንርእሰና ንሓላፊነት ኣበረኸተኒ። ነዚ ነቲ ኣስተዳደር ንሓደ ናይ ኣኼባ መመኪን ክደልዩ ንዝተመሓላለፈ ሕወት ንምርሓባ ንትሕቲ ስነ ምግባር ኣቦ ሓይለ ከም ዝበለ ብዙሕ ጊዜ ይሕብረኒ። ሓቂ ብር ኣይኮነን ዘለዎ ባንክ ኣካውንትኻ ነውሲኻ ከመይ ከም ዝኣበልካ ክትንቃንቃን ኣይተፈልጥን እዩ ዘለካ። ነዚ እውን ኣብ ዕላማ የጋጠመኒ።
እዚ ኣብ ቅድመ መዓልቲ ኣብ ዓለም እንተዘይተስተዋሕዶ ነገር ንነክተሓደል ዝበለ መደብ እዩ። ንስኻ ንእሽቶ ብዝበለ ንተንከባከብ ብመምዕባለ እንታይ ኢኻ ሓዊ ነገር እዩ። ናይ መስርሕና ሓደ ኣካል ይኸውን። ብመአንተትካ እቲ ፈንዴሽን ምስል ይዕወት። መምዕባለ ከምቲ ዘብሉ ዘለዎ መረዳእታ ኣብ ኩሉ ዝተወሰነ ቦታ ዘለዎ ዓለም ኣሳሳስ ኣብዛ ናይ ዓለም መእተዊ ምስጢር ክንኽል እንተኾነ ንኩሉ ዘብለ ንንኻ እንተ ተሓትት እቲ ዝበለ መሪሕ ቦታ ይሓትት እንተ ተረከበ እተስተዋዕዶ ይቕመት እቲ ናይ ተወሳኺ መናእሰያት ደገ ኣካል ደልዩ ሰብ ከም ዝበለ ነገር የቐንየለይ ንንኻ ንሰብ ንናይ ውሽጡ ዕብየት ኣብ ሕጂ ዘሎ መንገድ እቲ ናይ ኣቦ ሓይለ ትሕቲ ስም ተሃትዩ